97 ተሰሊፍኪ ምስ ኣዴኺ፣ ሕጂ ንሱ ወዲእናዮ እንዲና፣ ኣብ ናትኪ ክንኣቱ። እንታይ ትዝክርዮ ኣሎ? እስኺ ብዓይንኺ ንዓኺ ዘጋጠመኪ ድዩ? ኣብ ካልኦት ብጾትኪ ኮቲ? እስኺ ሓንቲ ካብተን ናይ ዓይኒ ምስክር ኢኺ። ኣብታ ኣሃዱኺ ዝነበራ ደቂ ኣንስትዮ ጥራሕ ዘይኮነ፣ ብወረ እውን ከዕልሉለን ዝሰማዕኪ ኣብቲ ግንባር ዝነበራ ከተዕልልና። ሕራይ፣ ከምዚ ቀዲምና ክንብሎ ዝጸናሕና እዩ፣ ንዓይ ምልላይ ኣየድልን እዩ። ብዝኾነ ኮይኑ፣ ኣነ 77 እየ መጀመርታ እንዳ ስንቂ እየ ተመዲበ። ደሓር ግን 78 ኩሉ ይኸትት ስለ ዝነበረ፣ ናይ ምዝላቕ ኣንፈት እውን ስለ ዝነበረ፣ ኣብ ብርጌድ 31 ካብ ፍልፍል ተበጊስና ንብርጌድ 31 ኣብ ሓጋዝ የርክቦም ማለት እዩ፣ ምስ ብዙሓት ብጾት ማለት እዩ። ንመጀመርታ ግዜ ሕጂ ኣብ ባሮንቲ ኣነ ኲናት ዝሳተፍ። ኣብ ባሮንቲ ክንሳተፍ ከለና ሽዑ ኢና መጺናዮም፣ ንሕና ሓደሽቲ ኢና። እቲ ዕድመ እውን ልክዕ ከምዚ ኣቐዲም ክጥቀስ ዝጸንሐ ንኣሽቱ ኢና፣ ንእሽቶ እየ ነይረ። ሕጂ ኣብዚ ኲናት፣ ቀጥታ ኣብ ኲናት ኢና ኣቲና። እንዳ ኣርባዕተ፣ ብርጌድ ኣርባዕተ ነይራ ምሳና። ሕጂ ኣነ ሓንቲ ትስምዓኒ ብኣ ክገልጻ፣ ኣብ ናይ ደቂ ኣንስትዮ፣ ጓል ኣርባዕተ ትበሃል ነይራ። ኣብቲ ሓይልና ኮይናስ፣ ኣብታ ሓንቲ ጋንታ ማለት እዩ። እዛ ጓል ኣርባዕተ እዚኣ ለማሽ ጨጉራ ጓል ከተማ እያ። ብሕጂ ክዝክሮ ከለኹ፣ ሕጂ እንታይ እዩ፣ ጸላኢ ይደፍኣና። ብየማናይ ሸነኽ፣ ማሲ ክልተ ወገን ሓይልታት ስለ ዝነበርና፣ ሽዑ ተጋድሎ ሓርነት እውን ነይሮም፣ ኣይተላለናዮን ንሕና እቲ ቦታ። እሶም ብጽርግያ ስለ ዝነበሩ ግን ቁሩብ ጽዕጽዕ ኢሉ ይመስል ነይሩ እቲ ኩነታት እየ ዝብሎ። እተን ታንኪ ኣለዋ፣ እቲ ወተሃደራዊ፣ እቲ ዓበይቲ ብረት እውን ከቢድ ብረት ክህሉ ክእል ኢለ ይሓስብ ኣነ ሕጂ ክርድኣኒ ከሎ። ብዝኾነ ብኡ ይፈሽለና እሞ ያላ ዝልቑ ይበሃል። ኣዝሊቕና ፋሕፋሕ ኢና ንብል። ኣብኡ ሕጂ እዚኣ ጓል ኣርባዕተ ኣብኡ ትጠፍእ ማለት እዩ። ብዙሓት ኢና ፋሕፋሕ ኢልና። ንጸጋማይ ሸነኽ ስለ ዝነበርና ማለት እዩ። ጓል ኣርባዕተ ወይ ተሰዊኣ ኣላ፣ ተሰዊኣ እያ ሽዑ በቃ። ኣብቲ ጸብጻብ ምስ መጸ ጓል ኣርባዕተ ከም ተሰውአት ትፈልጥ ኣነ። ናይ ብሓቂ ከኣ እቲ ተራ ደቂ ኣንስትዮ ወይ እውን ንዓይ ሕጂ እባ ኣንታ ቁሩብ እባ እንቋዕ ጸናሕና እዚ እኳ ትፈልጥ ምባል ይኽእል ማለት እዩ። ሕጂ እዚኣ ግን ንጽህቲ ጸጋይ ትበሃል ነይራ። እሳ ኸኣ ቁሩብ ትህረም ኣብ ርእሳ እሞ ትጠፍእ ኸኣ ንሳ ምስ ብጾት ማለት እዩ። ትጠፍእ ዕንክሊል ኢላ ጸላኢ ክሕዛ ደሊ ሪኣ ብማዕዶ በሪክ ኮይኑ ንሳ ግን ኣብቲ ታሕቲ ትወርድ ምስቲ ምዝላቕ ማለት እዩ ምኽኣል ትስእን ኣቢላ ኣቢላ ናብቲ ሕክምና ተጋድሎ ሓርነት ናብኡ ትኸይድ። እዚኦም ብግቡእ ሓኪሞም እቲ ዝግባእ ገይሮም ማለት እዩ። ሕጂ እንታይ እዩ ምርጫ ክብልዋ ምሳና ዶ ናብ ብጾት ክትከዲ ብልዋ ናብ ብጾተይ ትብል። ንሕና ኣብ ከባቢ ቀራዕቡል ዓሪድና ስለ ዝነበርና ኣብኡ እያ ትመጻና ኣብኡ ንራኸብ። ሕጂ ሓንቲ ደይ ትርስዓኒ እቲ ናይ ገድሊ ምረት ኣብ ደቂ ኣንስትዮ ይኹን ኣብቲ ዝነበረ ከም ኩላህና ንፈልጦ ካብ ባረንቱ ተበጊስና ስጋዕ ካዕላይ ዝበሃል ቦታ ኢና ሙሉእ ለይቲ ክንከይድ ሓዲርና። ኣብዚ ሕጂ እንታይ ኢኻ ትኸይድ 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 እሞ እቲ ገረብ ይጸንሓካ ጠጠው ብል ኣብኡ ኢኻ ትጋጮ ካብኡ ምስ ተመለስካ ጥራሕ ኢኻ መስርዕካ ትኣቱ። ሕጂ ኣነ እዚኣ ናይ ጓል ኣርባዕተ እዚኣ ሓንቲ ዝዝክራ ማለት እዩ። ካብኡ ቀጺልና ንጸላኢ ውርድ በዓል ብላዕሊ ብኸበሳ ማለት እዩ። ንሕና ኸዓ ኣብ በጉ ዝበሃል ከም እንደገና ንዓርድ። ሕጂ እቲ ጅግንነት ናይ ተጋደልቲ ዋላ ናይ ህዝቢ ኤርትራ ናይተን ደቂ ኣንስትዮ ኣብቲ እዋንቲ ብኡ ቢልና ክንወርድ ከለና በቲ ጎቦ እዚ ላልምባ ዝበሃል ኢና ኬድና። ጸላኢ ይመጽእ ስለ ዝነበረ፣ ንሩባ ዓንሰባ ንወርድ። ሕጂ ኣብቲ ናይ ላልምባ ስንጭሮታት ብዙሕ ህዝቢ ዝጸንሓና ኣዴታት እንታይ እንዳላ ፋኒናና ከም ኣዴታት መጠን ይነብዓ፣ ከም ኣዴታት መጠን ከኣ የተባብዓ። ዞም ደቀይ ኣጆኹም፣ ሕጂ እንዳበኸኹም ትኸዱ ትህልዉ፣ ጽባሕ ግን እንዳሰሓቅኩም ክትምለስዎ ኢኹም። ኣጆኹም ኢለን ቅጫ ዝነበራ ቅጫ ትህበካ፣ ቆሎ ዝነበራ ቆሎ ትህበካ። ከምኡ ኢልና ንሩባ ዓንሰባ ኣብኡ ከኣ ንዓርድ። ካብኡ ቀጺልና እውን ካብኡ እንዳተጓዓዝካ እዩ ንናቕፋ ንኸይድ። ካብ ናቕፋ ከኣ ቀጥታ ይሕጽሮ እየ ዘለኹ። ካብ ናቕፋ ቀጥታ ካብኣ ካብታ ሩባ ዓንሰባ ሲ ናብዚ ዓጎምበሳ ዝበሃል ንድይብ ኣብ ኣፍሮወይኒ ትበሃል ናይ መጀመርታ ኣብኡ ዝጸንሓህኒ እያ። ካብተን ካምቦድያስ ቅድም ኢላ ዝመጸህና እያ። ፍሮወይኒ ሕጂ ጓል እዚ ከባቢ ኣስመራ ረሲዐ ኣለኹ። መቸም ኣብኡ እያ ፍሮወይኒ ኣብኣ ትህረም ብኸቢድ ብረት ሰጣሕ ጎልጎል ስለ ዝነበረ ብርጌድ ሸሞንተ እያ ነይራ። እሳ ፍረወይኒ ካባይ ትፍለ ማለት እዩ። ንሳ እያ ነይራ ምሳይ ከም ካልኣይተይ ኣብታ ጋንታ። ፍረወይኒ ብኣ ትስዋእ። ካልእ ካብኡ ዝልኤና ካብ ዓጎምበሳ ንኣፍዓበት ንመጽእ። ካብ ኣፍዓበት እውን ብእግርና ኢና ስጋዕ እግሪ ናቕፋ ንበጽሕ ማለት እዩ። ካብኡ ማኪና ተሰቒልና ንሰሜናዊ ምብራቕ ሳሕል ንኸይድ። ሕጂ እተን ገለ ገለ ናይ ደቂ ኣንስትዮ ምጥቃስ ሓይሽ ግዜ ከይንወስድ። ኣብዚ ሕጂ ጓል ብሩኽ ትበሃል ነይራ፣ ኣብታ ኣነ ዝነበርኳ ጋንታ ንግስቲ ጓል ብሩኽ እያ ትበሃል። እቲ ንዓይ መቸም ኩሉ ግዜ ቃልሲ እዩ፣ ንፈልጦ ኢና፣ ግን ቁሩብ ንዓይ ኩሉ ግዜ ዝዝክራ ንግስቲ ጓል ብሩኽ። ኣነ ሓኪም እየ ነይረ። 78 ሳሕል ምስ ወረድና ኣገር ሓኪም ተማሂረ፣ ሓኪም እየ ነይረ። ምቅያር ናይ ኣብታ ውሽጢ ቦጦሎንና ከሎ ምቅያር ኮይኑ ኣነ ናብ ቦጦሎኒ 22 ይኸይድ እሞ፣ ኣብ ሓይሊ 22 ይኸይድ እሞ፣ ንግስቲ ጓል ብሩኽ ኣብኡ ትጸንሓኒ። ሓንቲ ዓይና ህርምቲ እያ ነይራ፣ ኣበይ ከም ዝተሃርመት ኣይዝክርን እየ። ሕጂ ኣብቲ መጥቃዕቲ መጀመርታ ተበግሶ ዝወሰድናሉ ንሕና ናይ ሻድሻይ ወራር፣ ንግስቲ ጓል ብሩኽ ምስ ሓደ ማንጁስ ንእሽተይ ወዲ 15 ዘይኣክል እዩ ቆልዓ ነይሩ፣ ክልቲኦም ህረሙ። እቲ ቆልዓ ብርቱዕ ስለ ዝነበረ ተማህረምቱ ኣብኣ ወድቕ፣ ኣብኣ ስዋእ። ጓል ብሩኽ ግን ተወጊኣ ሳራ ሳራ ብለኒ። ኪባ ዝበሃል መራሕ ሓይልና ነይሩ፣ መራሕ ጋንታና ነይሩ። ሓክምያ ንጓል ብሩኽ ብለኒ፣ ይሕክማ። ኣብ ኣፍ ልባ ምዃኑ እዩ ዝርድኣኒ፣ ግን ኣበየና እዩ ብቐጥታ ለይቲ ስለ ዝኾነ ክዳን ኣውጺኻ ክትሕክማ ኣይትኽእልና። ጓል ብሩኽ ብላ፣ በዛ ዝመጻናያ በሊ ተመለሲ ሕጂ ንድፋዕና። ምናልባት ናይ ጸላኢ ኩነታት ኣይፍለጥን ይብላ። ሕራይ ትብለኒ። ጓል ብሩኽ ትወርድ። ናይ ዓይኒ ጸገም ኣሎ፣ ማህረምቲ እውን ኣሎ። ልክዕ ናብቲ ናይ ጸላኢ ዝነበሮ ፈንጂታት ኣሲሩሉ ዝነበረ ናብኡ እያ ትወርድ ጓል ብሩኽ። ከምዚ ሮዛ ዓይነት ናይ ሻርባ ትመስል ነይራ እታ ጓል ብሩኽ። ሕጂ እታ ኮፍ ምስ በልና ምስ ረፈደ መሬት ተጸጊዕና ኮፍ ኢልና ይርኢ ከምኡ ዓይነት ሕብሪ። እንታይ እዩ እዚ ሕብሪ እዚ ገለ ንብል ምስታ መስርዕና፣ ምስታ ጋንታና ማለት እዩ። እንድዒ ሰብ ይመስለኒ። እስኪ ሕተቱ ጓል ብሩኽ ኣበይ ኣላ? እሳ ከይትኸውን። ኣይመጸትን ይበሃል። ጓል ብሩኽ ግን እቲ ዝረኣናዮ ሕብሪ ክዳን ወይ እቲ ዝረኣናዮ ሰብ ግን ጓል ብሩኽ ትኸውን። ኣነ ጓል ብሩኽ ድሕሪኡ ሕጂ ኣብዚ ውቃው ኣብዚ ናይ ሳሕል ኬድና ኔርና። ስእሊ ጓል ብሩኽ፣ መስዋእቲ ጓል ብሩኽ ዋላ እኳ ፈልጥ ተነበርኩ ናይ ብሓቂ ሽዑ እየ ኣብኡ እየ ረኺበያ ንጓል ብሩኽ ማለት እዩ። ብኣካል እኳ ተዘይረኸብኳ ቀጥታ ብስእላ ጓል ብሩኽ ኣነ ብኡ ረኺበያ። ስጋዕ ሕጂ ግን እቲ ብሰውራ ዝነበረ ዘይምትሕታት፣ መን ኢኻ ካበይ መጺኻ ዘይምባል ግን ስጋዕ ሕጂ እቲ ስድራ ኣድራሻ ስጋዕ ሕጂ ዘይምርካበይ ንዓይ ቁሩብ የተሓሳስበኒ። ካልእ እዝጋርያ ጉራዕ ትበሃል ነይራ። ጓል ጉራዕ እያ፣ ካብ ካምቦድያ ተዓሊማ ዝመጸት እያ። ብዕድመ ቁሩብ ካባይ ዕብይ ትብል። ተወጊኤ ሰላሕታ ወራር ኣነ ብሓልሓል እንዳቆላቆሉ ኢና ተወጊኤ። እዛ ጸጋመይቲ እግረይ ተወጊኤ ምስ ከድኩ ኣብታ ሓንቲ ሓይሊ ነይራ ማለት እዩ። እዝጋርያ ጉራዕ ይሓትት እሞ፣ እዝጋርያ ጉራዕን እዛ ንጽህቲ ጓል ጸጋይ ዝበልኳ መራሕቲ መሳርዕ መራሕቲ ጋንታ ዝበጽሓ እየን። እዚኤን ከኣ ኣብኡ መስዋእተን ይፈልጥ ማለት እዩ። እዝጋርያ ብጣዕሚ ዓባይ ሓፍተይ እያ ንዓይ ትኣልየኒ ትምዕደኒ ነይራ፣ ግን እዚ ከኣ ይፈልጥ። ስለዚ ሕጂ ብዙሕ እዩ ግዜ ከይንቐትል። እቲ ታሪኽሲ መወዳእታ የብሉን። ከምዚ ክግለጽ ጸንሐ እንድዩ፣ ዝተመሳሰለን ዝበለጸን ኣሎ። ኣነ ግን እዚ እቲ ምትሕታት ዘይምንባሩ፣ እሱ እዩ ከኣ ኣተባቢዕና ክኸውን ዝኽእል፣ ንሱ እዩ ዝብጺሕና እሞ፣ ከመይ ኣለኻ ኣቦ፣ ከመይ ኣለኻ ኣደ ዘይምባል ይሓትት። እዝጋርያ እኳ ኣብዚኣ ስለ ዝኾነት ዓዳ ሓቲተ፣ ኣቦን ኣደን የለውን፣ መይቶም ጸኒሖምኒ፣ የለውን ተባሂለ፣ ዋላ ሓዋ ቤተሰባ እውን ኣይረኸብኩን ስጋዕ ሕጂ። ብኸምዚ ብዚ ክረኽባ ክእል። ናይ ጓል ጸጋይን ጓል ብሩኽ ግን፣ ከምኡ እውን ልችያ ትበሃል ነይራ፣ ህና እውን መራሒት ጋንታ ዝበጽሐት ተሰውአት። ጀጋኑ እየን እዚአንሲ፣ ብዓይኒ ሓላፍነት፣ ብደረጃ ሓላፍነት ዝኸዳ ዝነበራ እየን ብዙሓት እዩ። ካልእ ሓንቲ ጓል ድግሳ ኣብ መጀመርታ 78 እዩ። ጓል ድግሳ ብርኽቲ እያ ትበሃል ነይራ። በዚ ድግሳይ ዓዳ ኢሎምኒ፣ ልክዕ ኣበይ ምዃኑ ይፈልጥን። ብርኽቲ፣ ኣሰዋውኣ ብርኽቲ እውን ልክዕ ከምዚ ክገልጾ ዝጸናሕኩ እዩ። እንዳ ኣጥቃዕና ራብዓይ ወራር እዩ። ብርኽቲ፣ ኣነ ሓኪም ስለ ዝኾንኩ ቁሩብ ድኽም ኢለ እያ ነይራ። ዋላ እቲ ዕድመ እውን ዝዓበየት ኮይኑ ዝስምዓካ ሕጂ ክትሪኦ ከለኻ ትርፍ ኢላ ቁሩብ ነይራ። ሕጂ ብርኽቲ፣ ንኺድ በሊ ብርኽቲ ኢልና ንሓደ ኮማንዲት ዝበሃል ሓኪም ምስ ኣበልኩ፣ ንኺድ ብርኽቲ ይብላ እሞ ሕራይ ኢላ ከምዚ ኣብ መንጎና ገረብ ኮይኑስ በዚ ምጽእ ክትብል ብርኽቲ ፈንጂ ትረግጽ። ፈንጂ ናይ ጸላእ ማለት እዩ። እቲ ሰብ ንማሂመት ንሳሕል እዩ ዝኸይድ ነይሩ፣ ኢና ንጎይ ነይርና። ብርኽቲ ሕጂ ሙሉእ ነብሳ እያ ሓሙኽሽቲ ትኸውን። እንታይ እሞ ኩላህና ንፈልጦ ስለ ዝኾንና። ንብርኽቲ ክንቀብር ከለና ግን ካብቲ ገረብ፣ ካብቲ ንረዳዳእ ዝበሃል ገረብሲ በብሓደ እዩ እቲ ስለዚ ብርኽቲ ካብኡ ኢና እቲ ኣስከሬን ወይ እንተ ኣካል ከም ኩሉ ኩላህና ነናህና ተዘክሮ ኣለና እንዲ ግን ስጋኣስ ካብ ገረብ ካብ ገረብ ኢና ኣሪና ቀቢርኩም። ቀቢርናያ ማለት እዩ። እዚ ሕጂ ብርኽቲ እውን ኣነ ሓቲተ ሰብ ኣይረኸብኩን፣ እቲ ዘይምባል ክኸውን ይኽእል እንድዩ። ሓቲተ ረኸብኩን፣ ገለገለ ሓቲተ ኣይፈለጥናያን ኢሎም። ምናልባት ዕባይ ከተማ ክትከውን ትኽእል ወይ ካልእ ዓዲ ክኸውን ይኽእል። እሱ እዩ። ሕጂ እንታይ እዩ? ኣነ ሕጂ እዚ ክብል ከለኹ ብዙሕ እንድዩ ናይ ኩላህና ኣለና። ግን ኣነ ሕጂ ናይ ብሓቂ ብኡ ንነብር ኣለና እንተበልኩ ምግናን ኣይኮነን። እቲ ብኡ ምንባር እንታይ እዩ? ኣነ ኣትየ ከምዚ ቀዲመ ዝበልክዎ ኣትየስ ኣደ ስድራ ኮይነ ብዛዕባ ዋኒነይ ዋኒን ክዳን ኣለኒ፣ ወርቂ ኣለኒ፣ ጨርቂ ኣለኒ፣ ከምዝባ ከምዝባ ኢለ ክዛረብ ከለኹ ኣነ በዚ ሕልና እዚ ኢና ንነብር ዘለና መስለኒ። ከምኡ ኢለ እየ ክገልጾ ዝኽእል። ይኣኽለኒ ሕጂ። ዘረባ፣ ዓባይ ዘረባ እዚኣ ድሙቕ ጣቓዒት ንግበረላ። እወ። ንሕና በቲ ሓቦን ኒሕን ሰማእታት ዝገደፉልና ጸጋ ጽቡቕ ንነብር ኣለና። ሕራይ የቐንየልና። ኩልኽን እትፈልጥኦ ዘበለ ክትጽሕፍኦ እንተትኽእላ፣ ስለቲ ዝህልዋትን ስዋኣትን ጀጋኑ ብጾትክን ግን ጽቡቕ ኣሎ። ዝኾነ ጽሒፍካ ዝኾነ ሰብ ከዕርየልካ ይኽእል እቲ ጽሑፍ። መጻሕፍቲ ከኣ ይጸሓፍ ስለ ዘሎ ኩልና ናይ ምጽሓፍ ልምዲ ከነማዕብል ኣለና። የቐንየለይ ሳራ። ሕጂ ትመጽእ ብርሃና ክንፈ ኣለኹ ዶ? ብርሃና እስከ ከምዚ ኣቐዲመ ክብለን ዝጸናሕኩ፣ ኣብ ብርጌድ 51 ኔርኪ፣ ከምኡ 1984 ተማሪኽኪ ኔርኪ፣ ሓቂ እንዴ? እወ። እወ። ሕጂ፣ ከመይ ኢልኪ ተማሪኽኪ? ኣብኡ ዘሕለፍክንኦ ሓለት ጽሙቕ ኣቢልኪ፣ ምኽንያቱ እቲ ዛንታ ኣዝዩ ብዙሕ ስለ ዝነበረ፣ ብዛዕባ ደቂ ኣንስትዮ ኸ ኣብቲ ቤት ማእሰርቲ ይኹን ኣብ ቃልሲ ኣብ ዝነበርክሉ? የቐንየለይ። ሕራይ ዋና ንዓኺ የመስግነኪ ኣብ መደብ ሳይዳ ምዕዳምኪ። ካብ ቀጺለ፣ ኮንሶልኪ ብ 84 ናብ ካልኣይቲ ሓይሊ ኢና ደገፍ ከይድና። ብካልኣይቲ ሓይሊ እዩ ነይሩ እቲ ምብጋስ ማለት እዩ። ዝኾነ ሕጂ ኣብኡ ጋንታ ኢና ንብገስ ዘለና፣ ሓንቲ ጋንታ። ሕጂ መራሕ ጋንታና ነይሩ ምሳና ተበገሰ፣ ገርየ ንብሎ። ሕጂ ምስ ጓል ዘርኣይ ክልተ ጓል ኢና ተበጊስና። ኣነን ጓል ዘርኣይን ኣላ ሕጂ ብህይወት ጓል ዘርኣይ። ሕጂ ንሳ ጎረሮኣ ልሕትት ስለ ዝበለ ኣይትስማዕን እያ ብማዕዶ። ኣነ ሕጂ ኣነ እየ ዝኸይድ፣ ንስኺ ትኸድን ኢኺ። ንስኺ ጎረርኺ ስለ ዘይስማዕ ኣነ እየ ዝኸይድ ይብላ። ንዓኣ ገዲፈያ ይኸይድ። ዝኾነ ምስ ገርየ ነይሮምና ሓያለ። ንሱ ናብ ቀዳማይ ድፋዕ ይኣቱ፣ ንሱ ንዓይ በዚ ጸጋማይ ሸነኽ ተኸታተሊ ኢሉ ይገድፈኒ። ምዉት ቦታ ነይሩ፣ በዚኣ ከይመጻና ተኸታተሊ ኢሉ ይገድፈኒ። ሕጂ ኣብቲ ድፋዕ ምስ በጽሑ፣ ነታ ካልኣይቲ ሓይሊ፣ ማለት በቲ ዝነበረ ናይ ጸላኢ ይብርትዖ እሞ፣ ገሊኦም ይመጹ፣ ሕጂ እቲ ገሬ ኣብኡ ይስዋእ፣ ሃርምኦ። ሕጂ ናባይ ይመጹ እቶም ሰመረን ዳንኤልን ዝበሃሉ፣ ናባይ ይመጹ፣ "እንታይ ደኣ ኮይንኩም መጺኹም?" "ዋ፣ ደፊአና ኢና መጺአ። መገሬ ከደኣ ኣብኡ ተሃሪሙ ወዲቑ ኣሎ። እሞ ሰሎምን ንዓ ጉልባብ ጎደለይ ኣነ ክኸይድ እየ፣ ዋላ እቲ ዕጡቕ ከማን የምጽኦ። ንስኻ ኸኣ በዚኣ ተኸታተል" ኢለ ንዳንኤል ይገድፎ። ንሱ ሕጂ ኣብታ ንእሽተይ ኩጀተና ዘለሃና ውጽእ ኢሉ ናብ ኣጉላባ ጎደለይ፣ ኣነ ኸኣ ንዓ ጥውይ ክብል ሰማይ ሓደ ሰይደን ኣብኡ ይሃርማነ ንዓይ ይህረም። እዛ ጉዳይ ከኣ ተቐይራ፣ ኩሎም መጹ። ሕጂ ኣነ ብርቱዕ ማህረምቲ ማለት እግረይ ተሃሪመ ተዓጺፈያ እየ ኸኣ ወዲቐ። ሕጂ ጓል በራኺ ንብላ ነይራ። ኣብ ብረተይ ዕድግ ኣቢላ ትወስደኒ እሞ፣ እግረይ እባ ረኣይለይ፣ ተቖሪጻ እግረይ ተደርብያ ኣላ እግረይ እሞ፣ እግረይ ረኣይለይ፣ ከይንገርፋ ኣነ እግረይ ይብላ እሞ፣ ዋይ፣ ጓል ክንፈ፣ ንስኽስ ክትተርፊ እንዲኺ ኢላ እታ ብረት ሓንቂቓታ ትኸይድ። ማለት፣ ዳንኤል ዝበሃል ዝብለኪ ዘለኹ ከልዕለኒ ኢሉ ጅምር የብል። ምስ መጻ ደሃይ ምስ ሰምዐ ይድርብየኒ። ሕጂ ወይ እግረይ ተዓጺፋ ስለ ዝነበረት ትዝርጋሕ። ሕጂ በኣ ይኸዱ፣ ኣነ በኣ ተርፍ። ኣብኡ ውዒለ፣ ሓዲረ፣ ንጽባሒቱ ሕጂ ጸላኢ ይርእየኒ፣ ይሕዘኒ። ሕጆም ከኣ፣ ማለት ሕጽር ሕጽር ከብሎ እየ እምበር፣ ነዊሕ ክስታይ ነፍዓበት የእትዉኒ። ሓለዋ ናይ ኣፍዓበት ኢና ነይርና፣ ትደፋዕና፣ ኣፍዓበት ይኣቱ። ካብ ኣፍዓበት ከኣ ኣስመራ የእትዉኒ። ኣስመራ ሓዝሓዝ ኣትየ፣ ኣብ ጸኒሓ ንብጾትና። ኣብቲ እዋንቲ እቲ ቅድምሲ ጸላኢ ማሪኹስ ይቐትል እምበር ዝማርኽ ኣይመስለንን ነይሩ። ሕጂ ምስ ጸንሓኒ ብጾትና ኢደን ዝሃባ እየን እዚአንሲ ጸላእስ ማሪኹስ ከምዚ ኣይመጽንሐንን ወይ ከኣ ኣይምተማረኻን። ጥዑያት ማለት ዝተሃርማ ነይረን፣ ጥዑያት ነይረን። ሕጂ ኢደን ዝሃባ ጥራሕ እዩ ዝመስለኒ። ሕጂ ሕማቕ እዩ ነይሩ እቲ ማህረምተይ፣ ዋላ ኣብኡ ስለ ዝወዓልኩ ዝሓደርኩ ከኣ፣ ደመይ ተወዲኡ ማይ እዩ ዝጸረር ኢሉ። ኣይሓከምክዎን፣ ዝሕክመኒ ከኣ ኣይረኸብኩን። ኣነ ከኣ ባዕለይ ከኣ ኣይሓከምክዎን ማለትሲ፣ ይምስ ጥራሕ ኢለ እየ ዋላ። እምበር ክሹኽ ነይሩኒ፣ ኣስሮ ምኸኣልኩ ግን፣ ክመውት እየ ኢለ እየ ስታይ ገይረ፣ ብዝኾነ ኣይሞትኩን። ስለ ዝሓደርኩ ዝወዓልኩ ግን፣ መልሓሰይ ተዓጺፉ ክዛረብ ኣይከኣልኩን። ኣይመርመሩንን ከኣ፣ ኣስመራ ምስ ኣተኹ ድሕሪ ሳልስቲ፣ ይምርምሩኒ። ሕጂ ኣነ ሓዳስ እየ፣ ዋላ ሓንቲ ዝፈልጦ ነገር የብለይ፣ ሓዳስ እየ ይብሎም። ዕጥቂ ስለ ዝነበረ ምሳይ ኖትቡክ ነይሩኒ፣ ናይ ካድር ተምሃርኩሉ፣ መበል 17 ካድር ተማሂረ ነይረ። ሓዳስ እየ ትብሊ፣ እዚ መጽሓፍቲ ደኣ ናይ መን እዩ? ይብሉኒ። ኣነ ኣይፈልጥን እየ። እታ ዕጥቂ ሂቦምኒ፣ ዓጢቐያ። መን ከም ዝሃበኒ ከማን ኣይፈልጥን እየ። ዋላ ሓደ ጓል ትኹን ወዲ ትኹን ካብቶም ኣሃዱና ኣይፈልጥን እየ። ሓዳስ እየ፣ ሽዑ እየ ኣትየ ይብሎም። በዚ ኣሚኖምኒ። 1 መስከረም እዩ ነይሩ፣ ምስአን ይውዕል ኣብቲ ሓዝሓዝ። ንጽባሒቱ ንሕክምና ኣቱ። እዚ ሕጂ ኦሮታ ዝበሃል ሽዑ መካነ ህይወት ዝበሃል ኣብኡ ሕክምና ኣቱ። ን3 ዓመት ከኣ ኣብኡ ይጸንሕ። ማለት መጥባሕቲ ምስ ገበርኩስ ጎዝ ረሲዖምለይ ኣብኡ 3 ዓመት ኣይወጻእኩን፣ ሕክምና እየ ነይረ። 87 ወርሒ 10 መስከረም ነይሩ። ክትወጻ ኢኽን ዝብል ጽንጽንታ ገለ ንሰምዕ። ምናልባት ካልኣይተይ ነይራ ብርህት ትበሃል፣ ሕጂ ስዑዲ ኣላ። ጥንስቲ እያ ነይራ ሽዑ። ንሳን ኣነን መስከረም 1 ኢሎም ኣውፂኦምና። ማለት ንሓዝሓዝ ተመሊሰ ክኣቱ ከለኹን ክወፅእ ከለኹን ሓዝሓዝ እምበር ሕክምና እየ፣ 3 ዓመት ሕክምና እየ ገይረ። ሓዝሓዝ ኣውፂኦምኒ። ሕጂ የማነ ተወልደ ዝበሃል ነይሩ፣ ትፈልጢ ትኾኒ ምናልባት ወረ ትሕክያ፣ ተዋሒሱኒ። ተዋሒሱኒ ጥራሕ ዘይኮነ ኣብ ሕክምና ዘምኡ ነይራ። ሕጂ እኳ ጀርመን ኣላ። ሓፋሽ ውድባት ነይራ፣ ውፊት ሓፋሽ ውድባት ተኣሲራ ማለት ተፈሊጦም ኣይነገርዎም ከኣ እቶም ዝተፈልጡ፣ ንሳ ግን ተታሒዛ ውፊት እያ ነይራ። ክሳብ ሕጂ ብሰንኪ ማህረምቲ ናይ እግራ ኣይወለደትን፣ ካብ ውላድ ተሪፋ። ምልእተ ሰመረ እያ ትበሃል። ንዓ እቲ ፍልጠትና ሕጂ ምስ የማነ ብኣ እዩ እቲ ፍልጠትና፣ ብኣ እዩ ዝፈልጠኒ ኣብ ሕክምና። 3 ዓመት ከኣ ቀሊቡኒ ክሳብ ዝወፅእ፣ 3 ዓመት ኣብ ሰሙን ሰለስተ መዓልቲ እየን እተን መግቢ ዝኣትዋኻ። 3 መዓልቲ ከኣ፣ 3 ዓመት ከኣ ቀሊቡኒ። ክትወፁ ኢኹም ምስ ተባህለ ነይራ ንዓይ ማለት ሓካይም ይኹና ዋላ ፖሊስ ይኾኑ ንዓና ተሓባበሩና ነይሮም። ሓደ ብርሃነ ዝበሃል ፖሊስ ነይሩ። ክትወፂ ኢኺ፣ ወፂኹም ይበሃል ኣሎ፣ ክትወፂ ኢኹም ከኣ። ሕጂ የማነ ክትወፅእ ከላ ንገረኒ ክወሓሳ እየ ኢሉኒ፣ ከይትነግሮ። ኣነ ምስ ወፃእኩ ክኸይድ መደብ ዘለኒ፣ ንየማነ ከይትነግሮ ይብሎ። ዋእሞ ኢሉኒ እዩ፣ ደሓን ደሓን ከይትነግሮ። ኣነ ዋሕስ ኣምፂኢሎምኒ፣ ዝፈልጦ ሰብ የብለይን፣ ሰብ ኣይፈልጥን እየ፣ ዋሕስ ኣየምፅእን እየ ኢለዮም እየ። ሕጂ ንስኻ ንየማነ ንገሮ ይብሎ። ንየማነ እውን ነጊርዎ፣ ደሓን ክወሓሳ እየ ኢሉ። ንሓዝሓዝ ንግሆ ሰብኣይን ሰበይትን ተኣኪብና ከምዚ ሕጂ ከለና ይመፁ። ኣነ ሕጂ ሕማቕ ይስምዓኒ፣ ምኽንያቱ ንኽኸይድ መደብ ኣለኒ፣ እንተወፅየስ ክኸይድ እየ ዝብል ነይረ። እዩ ተዋሒሱኒ። ንገዝኡ ወሲዱኒ፣ ኣብ ገዝኡ ቀንየ፣ ወይ እግረይ ዓንተበይ ዝበልኩኺ፣ ሓንቲ ጎዝ ተቐልቂላ ሓዲራ፣ ኣብቲ ሓስሓት ምስ መጻኹ፣ መድሃኒት ስለ ዝኣዘዘለይ እቲ ሓኪም፣ ብመገዲ በሊስ እዚኣ ውግአን ኢሉ ሂብዎ። ምስ ወግአትኒ ንለይቲ ተቐልቂላ ትሓድር ጎዝ። ሕጂ እታ ጎዝ ምስ ስጋ ሓዊሳ ምጻእ ተኣብያ ትፈርሕ። ሕጂ ድሓን ሃብ እሞ ባዕለይ ክወጽኣ ኢለ እታ ሓኪም የሕዲገ ባዕለይ ስሒበ ወጻእት ሓንቲ። ሕጂ ካልእ ኣይተቐልቀለን ነይሩ። ምስ ወጻእኹ ንገዝኡ ንጽባሒቱ ንግሆ ንሕክምና ኣብቲ ነበርኩ ሕክምና፣ ኣብቲ ናይ ህዝቢ ሕክምና ወስደኒ። ዶክተረይ ከኣ ዶክተር እቲባረኽ ዝብልዎ እዩ፣ ማራ ዝተሓባበረና ዝነበረ እዩ። መይቱ እኳ ሕጂ የለን። እዚኣ እንድየ ደኣ ሕጂ ኣብ ጎማ ገይረ ወሲደያ፣ እዚ እንድየ ደኣ ኣብ እግረይ ጸኒሑ። ርእየ ብሎ፣ እዋይ፣ እሞ ተሪፉ ኣሎ ሓቂ ኢኺ። ሓጺን እትብለይ ነይሩ፣ እቲ ሓጺን ኣውጺእዎ። 3 ዓመት ተሓኪመ እየ። ማይን መግሊን ዝወጽእ፣ ደምን መግሊን ዝወጽእ። እምበኣር ሕጂ እውን ኣለኪ ኢሉ፣ መጥባሕቲ እዝዘለይ፣ መጥባሕቲ ክልተ የውጽእ፣ ሰለስተ ጎዝ ነይሩኒ ብእግረይ። ኣብኣ ኣይደንጎን ንሱ ምስ ገበረለይ፣ ይሓዊ። ሓውየ፣ ይምለስ ኣብቲ ገዝኡ፣ ኣብ ገዝኡ ቀንየ። ሕጂ ስለ ተዋሕሰኒ ኣነ ስኽፍታ ኣለኒ። እንታይ ኮንኪ ኢኺ? ማለት ሽመይ ቀይረ፣ ሽም ኣቦይ ቀይረ እየ። እንታይ ኮንኪ ብርሀት ሕማቕ ኣለኺ ነንቀነ ብለኒ። ኣይተሓጎስክን። እወ፣ ከይትወሓስ ከይትመጻኒ ኢለካ ተዋሒስካኒ። ኣነ ኸኣ ብጾተይ ከይደ ወይ ንገድሊ ከይደ ክሕከም ስለ ዘለኹ ከምኡ መደብ ነይሩኒ። ሕጂ ግን ንስኻ ስለ ዝመጻኻ ስኽፍታ ኣለኒ። ንዓኻ ገዲፈ ስለ ተዋሓስካኒ ክኸይድ ኣይክእልን እየ። እሞ ደሓን ኣነ ክሓተኪ ኢለ ነይረ። ኣነ ድኳን ኣውጺኤ እንዳሓጎስኩኺ ምሳይ ክትነብሪ እየ ዝደሊ ነይረ። እንተ ደኣ ግድን ክኸይድ እየ ትብል ተኾይንኪ ከኣ ብዛዕባ ናይ ዋሕስ ደሓን ኣይትቸገሪ። ዋላ ሓንቲ እንተጸዊዖምኒ ገንዘብ እዮም ዝደልዩ። ኣይትሰከፊ። እንተኾነ ሕጂ ከተጉድዕዮም ኢኺ፣ ከምዚ ኢልኪ ስታ ክትገብሪ ኢኺ፣ ከተጉድዕዮም ኢኺ። ከምኡ ስቕ በሊ። ኣነ እግረይ ክሕከም እየ ደሓን። ሕጂ ሕማቕ ስለ ዘላ ከይደ ክሕከም እየ ይብሎ። ደሓን በሊ ናጻ ብለኒ። ኣይትሰከፊ ኺዲ ይብለኒ። ኣብ ውሽጢ ወርሒ እዩ እዚ። ኣሕጽሪ፣ ሕራይ። ሕጂ ስድራይ ሰሚዖም እዮም እቲ ክወጽእ ምዃነይ፣ ማለትሲ ብወርሒ ክኸውን ስለ ተዘርበ፣ ወጺእኹም ገለ ዝበሃል ስለ ዝነበረ፣ ኣደይ መጺኣ ኣላ ምሳይ ቀንያ። እምበኣር ኣነ ንዓዲ ክኸይድ፣ ነቦኣ በቕሊ ሕጁ ደቀምሓረ ክጽበየኒ፣ ኣብዚ ዶባ ከለጉዛይ ቤት እያ ዓደይ። ኣብ ደቀምሓረ ክጸንሓና፣ ኣነ ኸኣ ንዓኺ ሒዘ ክመጽእ ክኸይድ እየ ትብል፣ ንዓዲ ትኸይድ፣ ነቦይ በቕሊ ሒዛ ምጻእ ትብለኒ ደቀምሓረ፣ ደቀምሓረ ጽበየና። ሕጂ፣ እቲ ወረቐት ኣለኒ፣ ናጻ ዝብል ወረቐት ኣለኒ እንድዩ። ይሓተኒ ሕጂ፣ ሓደ ትግራዋይ እዩ ዝሓተኒ፣ እንታይ ኮይንኪ ደኣ? ታሴራ ይብለኒ፣ ታሴራ የብለይን። እንታይ ኮንኪ ዘይውጻኺ? ዋእ፣ ቦታናስ ተወራራሲ ቦታ ስለ ዝኾነ ታሴራ የብለይን። እንታይ ኮይንኪ? ወዲቐ። ካብ ምንታይ ወዲቕኪ? ካብ ገረብ ይብሎ። ሕጂ እቲ ህዝቢ ተሰሪዑ እዩ፣ እዛ ቅድሚት ዘሎ ኣነ እዩ ደይበ ማኪና፣ ንሱ ከዓ ደይቡ ክሓተኒ። ዋእ፣ መን ኢኺ ሽምኪ ኸ? ኣብርሀት። ወዲቕኪ ኣይኮንክን፣ ሓቂ ተዛረቢ ይብለኒ። እዋእ፣ እሞ ካብኣ ንላዕሊ ሓቂ እንታይ ክዛረበካ? ወዲቐ እብለካ ኣለኹ። ካብኣ ንላዕሊ ግን ዝብለካ የብለይን ይብለኒ፣ ይብሎ። ሕጂ እቲ የማነ ደንጉየ፣ ንሱ ከዓ ስለ ዝደንጉየ ይኣቱ ኣብቲ ኣውቶቡስ። እንታይ ኮንካ ጋሸይ፣ እንታይ ኢኹም ኮይንኩም? ይብሎ። እዋእ፣ ኣነ ኩነታትኪ እንታይ እዩ ኢለያሲ ወዲቐ ኢላሃኒ። ግን ዝወደቐት ኣይትመስልን ይብሎ። ዋይ ደሓን ደሓን ንዓ ክነግረካ እየ ኢሉ ሒዝዎ ወጽእ። ከምዚ ኢላ ከምዚ ኢላ ተማሪኻ ነይራ። ኣብዮታዊ መንግስቲ ከዓ ምሕረት ገይሩላ። ሕጂ ትወጽእ ኣላ ንዓዳ። ኣዲኣ ትወስዳ ኣላ ይብሎ። ሕጂ ይምለስ፣ ክዛረባ እየ ደሓን ኢሉ ይምለስ። ንስኺ ተማሪኽኪ፣ ኣብዮታዊ ምሕረት ገይሩልኪ፣ ንስኺ ግን ነዚ ኣብዮታዊ ምሕረት ኣይገበርኩሉን ይብለኒ። ኣነ ጽቅጥ የብል ሽዑ። የማነ ከዓ መጺኡ ኣሎ ምስኡ፣ ደሓን ንእሽተይ ኮይና እያ፣ ማለትሲ ፈሪሓ ትኸውን፣ ንእሽተይ ኮይና እያ እምበር፣ ደሓን ኣነ ነጊረካ እንድየ ዘለኹ ታሪኽ ኩሉ ነጊረካ እየ ኢሉ፣ እታ ወረቐት ምሳይ ኣላ ኣብ ጅባይ፣ ኣርእዮ ይብለኒ፣ የርእዮ። እዚ ወረቐት እዚ ከለኪ ኢኺ፣ ሕጂ ምእንቲ የማነ እምበር ኣብታ ዝነበርክያ እስር ቤት ምመለስኩኺ ነይረ፣ ግን ምእንቲ የማነ ሕለፊ ደሓን ይብለኒ። ንሓልፍ ኣብ ደቀምሓረ ሕጂ ኣብ ብሎኮ ዋላ ሓንቲ ሕቶትናን ኣደይ ወይ ሓሚማ እያ ሕክምና እያ ነይራ ሓሚማ ትብሎ። ዋላ ኣብዚ ደቀምሓረ ኣብዚ ከዓ ሓሚማ እያ ነይራ ሕክምና እያ ነይራ ኢሎ ይኸይድ። ኣብ ዓዲ ይወርድ። ማለት ኣብዚ ጉራዕ ጸኒሖም ንብጾትና ከማን ኩሉ ሰብ ነገር ሳይ ይነግሮም። በላ ዓዲ ውረዲ፣ ደሓን ዓዲ ምስ ወረድኪ ኩሉ ደሓን ሳይ ትገብሪ። የምሀርኪ ኣለዉ ወለ ይብሉኒ። ሕጂ ብዓዲ ምስ ወረድኩ ኣንስቲ ብጾትና ነይረን ሳሕል ተበገሳ ማለት ተኣኪበን ተኣኪበን ክወርዳ ንሳሕል። ሕጂ ኣነ ኸዓ ምስ ኣደይ እየ ነይረ። ኣደይ ኣነ ምስዘን ኣንስቲ ተጋደልቲ ክኸይድ እየ። ኣብዚኣ ኮፍ ኢለ ንዓኺ ዝገብረኪ የብለይን። እግረይ ከዓ ክሕከም ስለ ዝደለኹ ክኸይድ እየ። ማለት ክስንብድ እያ። ተሰንቢዳ ከማ ክኸይድ። ሕጂ ግን ኣይትዛረቢ፣ ምሳይ ቀኒ። እወ፣ ምኾነ ሓርሓን ሕራይ። ሕራይ በሊ። ካብኡ ሕጂ ንሳሕል ንወርድ ምሰን ወፂኺ ዶ ተመሊስኪ ዶ ንሜዳ? ወተመሊሰ ወፅየ። ከመይ ኢልኪ ሓንከስ እናበልኪ ክኢልክዮ? ብገመል ኣግማል ነይረን። ክሳብ ፈሮ ብገመል እየ መፅየ ከይደ። ካብ ፈሮ ከዓ ማካይን መፀናና ንሕክምና ዓራርብ ኣትየ። ኣብ ዓራርብ ተሓኪምካ ሓዊኻ? ተሓኪመ፣ ሕጂ ዘለኹዎ ኣሎ ማለት ሲ፣ ከምቲ ዝድለ ኣይኮነን፣ ግን ደሓን ኮይነ ካብቲ ዝነበረቶ ደሓን ኮይነ ሓዊየ። ብምርኩስ ተደጊፍኪ እወ፣ ብምርኩስ ተደጊፈ ትንቀሳቐሲ ኣለኺ። እንቀሳቐስ ኣለኹ፣ እወ። ወል፣ እታ ሓንቲ ናትኪ ዕድለኛ እያ ተብለኪ፣ እዚ ኩሉ ተወጊእኪ ኣብልኪ፣ ነዚኣ ንምንታይ ግዜ ነጥፍኣላ ኢሎም ዘይረሸኑኺ፣ ናይ ብሓቂ ኢኻ ዕድለኛ። እወ። ካልእ እንታይ ኣሎ? ኣሕጽር ኣብልኪ ናይ መወዳእታ ዕድል ክበኪ እሞ ክንሰግር። ኣነ ነቲ ሰብኣይ እንድየ ኣውራ ናይቲ ማንያታይ ስራሕ ንሕና ደኣ ተጋደልቲ ኢና ብዝኾነ እቲ ዝነበረ ስታይ ከሆነ ነዚ ሰብኣይ ግን ኣዝየ ከተመስግንዎ ይደሊ። ሕጂ እኳ ብህይወት የለውን እንድዮም ሰብኣይ ሰበይትን መይቶም እዮም። ክሳብ እዚ ዝመውት ግን ነዘን ምርኮኛታት ወላ ከይተረፈ ንሓዝሓዝ ይኸይድ እዩ ነይሩ። እንጀራ ማይ ሒዙለን ይኸይድ ነይሩ። ኣብ ዓመት ገለ ክኾን ከሎ ንገዛ በጊዕ ንዐን በጊዕ ከዓ እሰን ካብ ባዕለን ገፀ ኾና ወይ ገጨርኦ ኾና እኒአ ብመዓልተን ገፀ እውን ኾና። ክሳብ እዚ ዝመተሉ ከዓ ማሕበር ነይርወን። ማሕበር ምስአን ሓንሳብ ኣብ ገዝኡ ውዕልቲ ማሕበር፣ ሓንሳብ ከዓ እንዳ ጊደይ ሳንታ ኣንቶኒዮ ከዓ ይውዕልቲ ማሕበር። ሕጂ ብመሰለት ተፈልዮ ግን ማለት ጊደይ ሳንታ ኣንቶኒዮ ትገብረላ። ሕጂ ነቲ ሰብኣይ እሱራት ዝነበራ ማሕበር ኣለወን። እወ። ሓደ ግዜ እውን ምስኣተን ተሳቲፈ ኣለኹ ብታ እንዳ ግደይ ሳንታ ኣንቶኒዮ። እወ። ዓዲመናኒ ካብ ቤት ማእሰርቲ ምስ ወፃ ፋሕ ኣይበላን ተጠርኒፈን ማሕበር መስሪተን ኣለዋ። የቐንየልና እሞ። እወ። የቐንየልና፣ ወዲእና ኣለና።